ቅድስት ሥላሴ። እንዘ አአምን ቦቲ ማኅፀን ክሕደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይእቲ ስምዕየ ማርያም ጽዮን ለዓለም ወለዓለመ ዓለም። ነአኵተከ እግዚኦ ንሰብሐከ ንባርከከ እግዚኦ ንትአመነከ ንስእለከ እግዚኦ ናስተበቍዐከ ንገንነከ እግዚኦ ንትቀነይ ለስምከ ቅዱስ ዘለከ ይሰግድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ። ንጼውዐከ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለዓለመ ዓለም እትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለመ ዓለም እተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ንሕና ውሉድካ ኣብ ቅዱስ ቦታኻ ተረኺብና ፍግም ኢልና ንሰግደልካ ኣለና። ሰዓት መዓልቲ ዝባረካልና ንስኻ ኢኻ እሞ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ተረኺቡ ዘሎ ሰላም ድማ ናይ ሓቂ ሰላም፣ ናትካ ሰላም ግበረልና። እቲ ኹናት፣ እቲ ውግእ ንኹልና ጎዲእና እዩ እሞ፣ እዚ ሰላም እዚ ድማ ንኹልና ዝጠቅም ግበረልና። ኣብቲ ከባቢ ሰላምን ህድኣትን ዕብየትን ርግኣትን ዘምጽእ ፍጹም ሰላም ናትካ ግበረልና። ዝወለድናዮም የዕብየልና፣ ንዓኻ ዝኾኑ ግበረልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ዝዓረፉ መንግስትኻ ኣውርሰልና። ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕዱ አንስት አዕሩግ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ድሉዋን ሰማያት። እግዚኦ መሐረነ ክርስቶስ ዝበላ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ዝበላ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲኡናን እዩ። ሓሊውናን ኣቕሪቡናን ተቐቢልናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣሎና። ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ደለና ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእ ኩነ ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቤት እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ናይ ምስጋና ጸሎት፣ ናይ ንስሓ ጸሎት፣ መዝሙር 51። ወኣምላከ አምሳልከ መሐረኒ፣ ከምቲ ዓብዪ ርህራሄኻ ኣበሳይ ደምሰስካ፣ ካብ ኣበሳይ ኣጸበቅካ ሓጽበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ዘረባኻ ጻድቕ፣ ፍርድኻ ንጹህ ኰንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢኻ ትደሊ፣ ኣሕዊ እንጦ መሃረኒ፣ ምእንቲ ክጸርስ በሰማዒ ኣጽርየኒ። ካብ በረድ ክጽሑ ዶ ጸበኒ፣ እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረሲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጐይታየ፣ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ ኣብለካኒ እንተዘይኮነስ መቕረብኩልካ ነይረ፣ ንመስዋእቲ መራር ኣይትብህጎን ኢኻ እሞ። መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ ምኩያታት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሕው ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ ልምኖ። ኦ እግዚኣብሄር፣ ካብ ዓሚቕ ናባኻ ኣእወኹ፣ ጐይታየ፣ ድምጸይ ስማዕ። ኣእዛንካ ናብ ድምጺ ምህላላይ የቕልባ። ኦ እግዚኣብሄር፣ ኣበሳ እንተ ተቖጻጸርካስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሄር ጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሄር ትጽበዮ ኣላ። ሳህሊ ኣብ እግዚኣብሄር ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል ንእግዚኣብሄር ተጸበዮ። ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ቀጽል። መዝሙር 131። ኦ እግዚኣብሄር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓቢን ዘስተውዕለሉን ነገር ኣይመላለስን። ንነፍሰይ ኣህዳእክዋ፣ ሱቕ ኣበልክዋ፣ ከም ጡብ ኣዲኡ ዝሓደገ ህጻን ኣብ ሕቝፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። እታ እስራኤል፣ ካብ ሕጂ ንዘለኣለም ብእግዚኣብሄር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። ኦ እግዚኣብሄር፣ ንዳዊት ኩሉ መከርኡ ዘክረሉ። ንሱ ንእግዚኣብሄር ከም ዝመሓለ፣ ቦታ እግዚኣብሄር መሕደሪ ነቲ ናቱ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ኣብ ድኳነይ ኣብ ቤት ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ኣዒንተይ ድቃስ ከበሮ፣ ዓይነይ ሰላምታ ኣይህብን ኢሉ፣ ነቲ ናይ ያዕቆብ ስልጡን ከም ዝተመባጽዐ ዘክረሉ። እንሆ ድቃስ፣ እንሆ ብዛዕባ ኣብ ኤፍራታ ዝሰማዕና፣ ኣብ መሮር ያዓር ረኸብናያ። ኣብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ወእግዚኣብሄር ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናት ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሄር ንዳዊት ካብ ፍሬ ከርስኻ ኣብ ዙፋንካ ከቐምጠልካ እየ። ውሉድካ ኪዳነይ ነቲ ዝምህሮም ምስክረይ እንተ ሓለዉ፣ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሄር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እግዚኣብሄር ንሓዋሩ መዕረፊተይ፣ እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታት እንጌራ ከጽግቦም እየ፣ ንካህናታ ምድሓን ከልብሶም እየ። ቅዱሳን ከኣ ብሓጎስ እልል ክብሉ እዮም። ኣብ ቀርኒ ዳዊት ከብቁል እየ፣ ንቕቡኤይ መብራህቲ ኣዳለኹ። ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ክነብሩ፣ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸት ህይወትን ዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። ሕልፎ ኣባና። 134። እንሆ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን፣ ሃሌሉያ። ኣሜን፣ ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና። Which one is it? ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ ዑበላት ሰቐልና። እቶም ዝማርኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። መዝሙር እግዚኣብሔር ኣብ ምድሪ ጓና ክንዝምር። ኢየሩሳሌም እንተረሲዐክስ የማነይቲ ኢደይ ትረስዓኒ። እንተ ዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይገረያስ፣ መልሓሰይ ኣብ ተንሓገይ ትጣበቕ። ወእግዚኣብሔር ነቶም ኣፍርሱ፣ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንሕጻናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መምህር። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝክር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግነካ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መገድታትካ እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ሕያዋይ ትገብረኒ። ኢድካ ኣብ ኹራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። 140. 140. 140, Peace Psalm. O Lord, I have cried to you. O Lord, I have cried to you. Hear me, attend to the voice of my supplication when I cry to you. Let my prayer be set before you as an incense, and the lifting up of my hands as an evening sacrifice. O Lord, set a watch on my mouth and a strong door for my lips. Do not incline my heart to words of evil, to employ excuses for sins with men who work iniquity. And I shall not agree with their choices. The righteous shall chasten me with mercy and reprove me, but do not let the oil of the sinner anoint my head, for yet my prayer is also in their pleasures. Their mighty ones have been swallowed up near the rock. They shall hear my words, for they are delightful. As a lump of earth they are broken upon the ground. Their bones have been scattered, for my eyes are to you, O Lord. O Lord, I have hoped in you. Do not take away my soul. Keep me from the snare which they have set for me, and from the stumbling blocks of those who work iniquity. Sinners shall fall by their own net. I am alone until iniquity passes by. Hallelujah. ኣሜን። ሃሌሉያ። Go ahead. Yeah, yeah. With my voice to the Lord I cried. With my voice to the Lord I made supplication. I will pour out before him my supplication. My affliction I will pour out before him when my spirit was fainting within me, and you knew my paths. In the way in which I was walking, they hid a snare for me. I looked on my right hand and beheld, for there was no one who noticed me. Refuge failed me, and there was no one who cared for my soul. I cried unto you, O Lord, and said, You are my hope, my portion in the land of the living. Attend my supplication, for I am brought very low. Deliver me from those who persecute me, for they are stronger than me. Bring my soul out of prison, that I may give thanks to your name, O Lord. The righteous wait for me until you word me. Hallelujah. ኣሜን። ሃሌሉያ። Praise the Lord, O my soul. I will praise the Lord with my life. I will sing praises to my Lord as long as I exist. Do not trust in the princes or in the children of men, in whom there is no salvation. Their spirit shall go forth, and they shall return to their earth. In that day all their thoughts shall perish. Blessed is he whose helper is the God of Jacob, whose hope is in the Lord his God, who made heaven and earth, the sea, and all things in them, who keeps truth forever, who executes judgment for the oppressed, who gives food to the hungry. The Lord looses the bound. The Lord sets up the broken down. The Lord gives wisdom to the blind. The Lord loves the righteous. The Lord pursues the strangers. He accepts the orphans and widow. But he will destroy the way of sinners. The Lord shall reign forever, and your God, O Zion, from the generations to generations. Hallelujah. ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይዕቢ። እግዚኣብሄር ንየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ንቑሳሎም ይዘንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጎይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሄር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሄር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዘጎልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘበቁል፣ ነቲ ንእንስሳን ንዝምህለሉ ጨጫዊት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሄር በቶም ዝፈርህዎ፣ ንጸጋኡ እውን ዝጽበዩ ይሕጎስ። መሃርሃር ማዕጾኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ። ኦ ኢየሩሳሌም፣ ንእግዚኣብሄር ኣመስግኒ፣ ኦ ጽዮን፣ ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣስሓይታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ። ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ፣ ሃሌሉያ። ኣሜን። ሃሌሉያ። Psalms chapter 148. Praise ye the Lord, praise ye the Lord from the heavens, praise him in the heights. Praise ye him, all his angels, praise ye him, all his hosts. Praise ye him, sun and moon, praise him, all ye stars of light. Praise him, ye heavens of heavens, and ye waters that be above the heavens. Let them praise the name of the Lord, for he commanded, and they were created. He hath also established them forever and ever. He hath made a decree which shall not pass. Praise the Lord from the earth, ye dragons and all deeps, fire and hail, snow and vapor, stormy wind fulfilling his word, mountains and all hills, fruitful trees and all cedars, beasts and all cattle, creeping things and flying fowl, kings of the earth and all people, princes and all judges of the earth, both young men and maidens, old men and children. Let them praise the name of the Lord, for his name alone is excellent. His glory is above the earth and heaven. He also exalteth the horn of his people, the praise of all his saints, even of the children of Israel, a people near unto him. Praise ye the Lord. ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕጻን ከም ስርዓት ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ከምዚ እናበለ እውን ንኣምላኽ ኣመስገነ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ያ፣ እንሆ ኣብ ቅድሚ። እንሆ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ኣርዕድን ኣንቀጥቅጥን ኣለኹ። ግናኸ ነፍሰይ ገና ኣብ መሬት ትነብር፣ ካብ ሃለኹስ ትንስእ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን። ኣብ ገሃነም እውን ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትኪ ተንሲእኪ ናብ መድሕንኪ ብንስሓ፣ "ኦ ኣምላኸይ፣ መሓረንን ኣድሕነንን" እናበልኪ ተማሕጸኒ። ስብሐት ለአብ ወወልድ ወመንፈስ ቅዱስ። ኣዲሱ። መዋእል ሰብ ዘይውዳእ ኣብዛ ዓለም እዚኣ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እንዳወቓዕኩ፣ "ኦ ኣምላኽ፣ ኣነ ገበነኛ እሞ ይቕረ በለለይ" እብል ኣለኹ። ይዘንፈኒ ወድፈኒ ወለዓለም ለዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገላበጥ ክፋእ ሓሳብ ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎት ምንቕቓሕ ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምኒ ኣላይት ኣደ ኢኺ። ኣደ ምንጪ ህይወተይን ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኦ ጐይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንኣኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒና፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና ተዕቁበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሓረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ብምሕረትካ ንዘለኣለም ይነብር። ኦ ጐይታ፣ ንኣይ ንተግባር ኢድካ ካብ ወለዶ ናብ ወለዶ መዕቆበይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንኣኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ኸኣ መሓረኒ። ንስኻ ኣምላኸይን ፈልፋሊ ህይወተይ ኢኻ። ብብርሃንካ ኢና ድማ ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ትነብር፣ ዘለኣለም ትነብር ዘሎኻን ኣቦን ወልድን መንፈስ ቅዱስን፣ ንኣኻ ምስጋና ውዳሴን ግርማን ይግባእ፣ ሎምን ኩሉ ሰዓን ዘለኣለም ዓለም ኣሜን። ኣሜን። ኦ ልዑል ጐይታ፣ ብኣኻ ምእማን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ የዘንቱ። ኣሜን። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሞታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ወልድን ንመንፈስ ቅዱስ፣ ሎምን ኩሉ ሰዓን ንዘለኣለም ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ህዝብኻ ኣብጽሓዮ እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና። ልማኖና ኸኣ ተቐበለና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተስርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናባኺ ምባና። ምስጋና ንቅድስት ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታ ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። መምህር፣ መምህር፣ መእተዊ ጸሎት ሃይማኖት ብሕልፋስ ወደ። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስቲ ድንግል ወላዲተ ኣምላክ፣ መድሓኒ ዓለም ስለ ዝወለድክልና መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጌታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃናት እልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሓዳግ ብሓደ ዝመለኮቱ ስሉስ ቅዱስ ነበስርን ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። The Orthodox Creed. We believe in one God, God the Father, the Pantocrator, creator of heaven and earth and of all things seen and unseen. We believe in one Lord Jesus Christ, the only begotten Son of God, begotten of the Father before all ages, light of light, true God of true God, begotten, not created, of one essence with the Father, by whom all things were made, who for us men and for our salvation came down from heaven and was incarnate of the Holy Spirit and of the Virgin Mary and became man. ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ዝበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመልኣኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታትን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞት ዘይትደሊ፣ ምእንቲ ትጽበዮም ዘሎ፣ ኦ ጐይታ፣ በዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና፣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ፣ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመልኣኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ፣ ናብዚ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሰዓብ ሰናያትካ ሃበኒ፣ ንህዝብኻ እውን ምድሓን እትህብ ንስኻ ኢኻ። ክትረአ ብፍቓድካ ተገለጽካ፣ ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕብየት ምሕረትካ ድማ ኣበሳና ደምስስ። ይእዜኒ ወዘልፈኒ ወለዓለመ ዓለም። ኣምላኽና መላእኽቲ ትምስገንን እትውደስን ኣብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ፣ ናይ ሰርኪ ምስጋናኻ ክንውፍየልካ፣ ንስኻ ናይ ኩልና ምሕጽንታን ልሞናን ተቐበል። ሰማያዊ ምስጢርካ ከነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዐንቀፍን ሓሉ። ንእገርና ካብ ምንድልሃስ፣ ንዒንትና ድማ ካብ ንብዓት፣ ነፍስና ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብእኡ ዘለካ ሎምን ኩሉ ሳዕን ንዘለኣለም ይእዜኒ ወዘልፈኒ ወለዓለመ ዓለም። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ህላዌከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ትስብእትከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማሕፀና ዘጾርከ። እግዚኦ ተሣሃለነ። በእንተ እደዊሃ ለገሠጻከ። እግዚኦ ተሣሃለነ። በእንተ አብራኪሃ ለሐቀፋከ። እግዚኦ ተሣሃለነ። በእንተ አጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዐማከ። እግዚኦ ተሣሃለነ። በእንተ ማሕፀና በእንተ ዘባና ዝሓዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሶሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ትእዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳንከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ቍርዓትከ። እግዚኦ ተሣሃለነ። በእንተ ጸሎትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ደምከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ዝክርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ቃና ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ለዓለም። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። ወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተምህርከ ከመ ሕፃን በእንቲአነ። በእንቲአነ። አምላክነ ወመድኃኒነ። ክርስቶስ። ዘልህቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተነገርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘዓጸውከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘኀፀብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘለኢ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተቄጸሉከ ኣክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተዩከ ቢዓ ዘምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተዓገሥከ ጽእለተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘረገዙከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውረዱከ መስቀል በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ቃለ አምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንዌድስ ዕበየ ተአምሪሃ ብዙኅ። ለእመ ጸባኦት ንጉሥ ለትነብሩ ተንሥኡ ወእለ ታረምሙ አውሥኡ። ማርያም ኀበ ቃለ ጸባኦት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል ማዕርተ አብ። ወእመ በድኡ ማርያም ማርያም ሠናይታ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀን ምህላነ ስማዕ አምላክነ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምን። ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ወተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ። መሐረነ መሐሪ ኃጢአትነ አስተስሪ። ወአድኅነነ ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። ዘእምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። ምሕረትከ። እስመ መሐሪ አንተ። ብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ፈሃሊ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ ጽድቅ ቃሉ። ንስአሎ ለአብ። ይፌኑ ለነ ሣህሎ። እስመ አምላክነ ይኣክል ለዘሣእሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። ኣኰቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አማጽእ ነፍስየ። ኀበ አምላከ ምሕረት። ኀበ ንጉሠ ስብሐት። በእግዝእየ ወአምላክየ። አማጽእ ነፍስየ። እምኵሉ ምግባር እኩይ አድኅና ለነፍስየ። ኀበ አምላከ ምሕረት። አመ ሐጽን ነፍስ። ኀበ ንጉሠ ስብሐት። አመ ሐጽን ነፍስ። እግዚእየ ወአምላክየ። አመ ሐጽን ነፍስየ። ኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። ኀበ ንጉሠ ስብሐት። በእግዝእየ ወአምላክየ። ነፍስየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ። ናስተምህሮ። አምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። ረዳኤ ምዱባን። ንሕነ ኀቤከ ተማኅፀነ። ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ዕቡፃን። ንሕነ ኀቤከ ተማኅፀነ። በከመ አቅረብከ ወርቅ እስከ ነግህ። ወበከመ ዐቀብከነ እምነግህ እስከ ሠርን ዕቀበነ እግዚኦ እምሠርክ እስከ ነግህ። በከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ተሣሃልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት አንሥአ ሙታነ አባ ጊዮርጊስ በሰላም ዐረገ ወመንግሥተ ክብር ወረሰ። ኀረየነ እግዚኦ ሣህለከ፣ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እሳእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሳእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አሃው። ንዑ ንስግድ ወንግነይ ላቲ፣ ንዑ ንትፌሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልና ክልኤቲ፣ ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት፣ እኅቶሙ ለመላእክት፣ ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ እግዚኦ መሐረነ ክርስቶስ። እግዚኦ መሐረነ እግዚኦ መሐረነ ክርስቶስ። እግዚኦ መሐረነ እግዚኦ መሐረነ ክርስቶስ። እግዚኦ መሐረነ ሰአሊ ለነ ማርያም ወልድኪ ሳህሎ ይክፈለን። ሰአሊ ለነ ማርያም ለለሰዓቶ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም ምክረ መሐሪ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርብ መዓተከ እምላዕሌነ። እግዚኦ ዕቀቦሙ ለኩሎሙ ህዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ኣብ ቤትካ ካባኻ ምሕረት፣ ሕድገት፣ ስርየት ከም ዘሎ ፈሊጥና መጺና ንዓኻ ንልምን፣ ንዓኻ ንጽውዕ፣ ናባኻ ነንቃዕርር፣ ናባኻ ድማ ንምህለል ኣለና እሞ፣ ከም ቃልካ ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተልኩም ኢልካና ኢኻ እሞ፣ ዝለመንናዮ ለመና፣ ዘብጻሕናዮ ጸሎት፣ ተማህለልናዮ ምህልላ ድማ ኣብ እዝንኻ በጺሑ፣ እስኻ እትሪኦ፣ እስኻ እትቕበሎ ግበረልና። ርኢኻን ተቐቢልካን ድማ መዓት ዘቑርር፣ ምሕረት ዘውርድ፣ ሓጢኣትና ደምሲሱ ድማ ናባኻ ዘቕርብ ግበረልና። ኣሜን። ቅዱስ እግዚኣብሔር ኣምላኽና፣ ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ኣሜን። ተረኺቡ ዘሎ ሰላም ድማ ናይ ሓቂ ሰላም፣ ናትካ ሰላም ይኹነልና። ኲናትን ውግእን ወረ ውግእን ብርሰትን ዕንወትን ጭካነን ኩሉ ሕማቕ ነገር ርሒቑ፣ ኣብ ሃገርናን ኣብ ጎረባብትናን ሰላምን ህድኣትን ምሕረትን ፍቕርን ምትሕልላይን ኣውርደልና። ኣሜን። ኩሉ ሕማቕ ዝሓለፈ ይኣክል በለና። ተረፈ ኩሉ ናይ ጽቡቕ ግበረልና። ኣሜን። ቅዱስ እግዚኣብሔር ኣምላኽና፣ ኣብ ሕማም ዘለዉ ፈውሰልና። ኣሜን። ኣብዛ ሰዓት እዚኣ ኣብ ሓዘን ዘለዉ ዘስቆርቁሩ ሓዘኖም ደብሰልና። ኣሜን። ንዝዓረፉ መንግስትኻ ኣውርሰልና። ኣሜን። ኣብዛ ሰዓት እዚኣ ብጥምየት ብጽምኢ ድማ ኣብ ጭንቅን መከራ ዘለዉ ኣለዉ እሞ፣ ንስኻ ናይ በረኸት ኣምላኽ ኢኻ እሞ፣ ኢድካ ኢድ በረኸት ዘርግሓሎም። ኣሜን። መቓውሕ ከቢድዎም፣ ሰንሰለት ጸኒዕዎም፣ ዓለም ከቢዳቶም፣ ኣብ ቤት ማእሰርቲ፣ ኣብ ጎዳጉዲ ዘለዉ ድማ ንስኻ ሓራ ኣውጽኣዮም። ኣሜን። ሰንሰለቶም ሴርካ፣ መቓውሖም ሴርካ፣ ሰንሰለቶም በቲኽካ ሓራ ኣውጽኣዮም። ኣሜን። ቅዱስ እግዚኣብሔር ኣምላኽና፣ ኩሎም ወሊድና እነዕብዮም ዘለና ባርኸልና። ንዓኻ ዝኾኑ ግበረልና። ወፊሮም ዘለዉ ደሓን የእትወልና። ኣሜን። ገሾም ዘለዉ ድማ ደሓን ምለሰልና። ከምዚ ሎም መዓልቲ ዝሰማዕናዮ ኣብ ከባቢና ኣብ ቨርጂንያ ንዕዳጋ ኢሎም ወሪዶም ኣብ ማእኸል ዕዳጋ እግዚኣብሔር ኣምላኽና ወጺኦም ከይተመልሱ፣ ወፊሮም ድማ ናብ ቤቶም ከይተመልሱ ዝተረፉ ካብ ከምዚ ዓይነት ሓደጋ ሓልወና። ገበርቲ ክፉእ ኣርሕቐልና። ሕማቕ ዝሓስቡ ሓሳቦም ለዊጥካ ኣእዳዎም ሓዘልና። ነቶም ዝዓረፉ እግዚኣብሔር ኣምላኽና ብብሩህ ገጽካ ተቐበለልና። ቆሲሎም ኣብ ሕክምና ንዘለዉ ድማ ቁስሎም ፈውስ፣ ስባሮም ጸግን። ንሕና ድማ እግዚኣብሔር ኣምላኽና ወፊርካ ዘይምእታው፣ ወጺኻ ዘይምምላስ፣ ደቂስካ ዘይምትንሳእ ከም ዘሎ ፈሊጥና ኩሉ ግዜ ነብስና ናባኻ ኣማዕቑብና ክንወጽእ፣ ክንኣቱ፣ ክንወፍር፣ ክንኣቱ፣ ክንድቅስ፣ ክንትንስእ ድማ እምነት ወስኸና። ኣሜን። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣሜን። ካብ ኣቦና ኣቡነ ኣረጋዊ ጻድቕ በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ፣ ኦ ስሉስ ቅዱስ መሐረነ፣ ኦ ስሉስ ቅዱስ ተሳለነ። ስጋሰ መላእኺ እግዝእትነ ማርያም ሰላም ንዓኺ ይኹን። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቑር ወድኺ ጸልይልና ለምንልና። ሓጢኣትና ክሓድገልና ንኣብን ንወልድን ንመንፈስ ቅዱስን ምስጋና ይኹን ሎምን ኩሉ ሳዕ ንዘለኣለም ዓለም። ኣሜን። ተንሥእ ጸሎት እግዚኦ ተሳለነ። ሰላም ለኩል ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ እውን ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ኣዒንትኹም ዝሰምዓ ኣእዛንኩም ብፁዓን እየን ዝበልካዮም፣ ንዓና እውን ከማቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ይረስየነ ድልዋነ ለሰሚዐ ወንጌል ቅዱስ። ወተወከፍከኒ ከመ አእምር እገኒ ለከ እግዚኦ እስመ ግሩመ ተሰባሕከ መንክር ግብርከ ወነፍስየ ትጤይቆ ጥቀ። ወተወከፍከኒ ከመ አእምር እገኒ ለከ እግዚኦ እስመ ግሩመ ተሰባሕከ መንክር ግብርከ ወነፍስየ ትጤይቆ ጥቀ። ወተወከፍከኒ ነፍስየ ትጤይቆ ጥቀ። ተወከፍከኒ ከመ አእምር እደኒ ለከ እግዚኦ። እስመ ግሩመ ተሰባሕከ። መንክር ግብርከ ወነፍስየ ትጤይቆ ጥቀ። ወተወከፍከኒ ከመ አእምር እገኒ ለከ እግዚኦ። እስመ ግሩመ ተሰባሕከ። መንክር ግብርከ ወነፍስየ ትጤይቆ ጥቀ። ወተወከፍከኒ ከመ አእምር እገኒ ለከ እግዚኦ። እስመ ግሩመ ተሰባሕከ። መንክር ግብርከ ወነፍስየ ትጤይቆ ጥቀ። ሃሌ። ሃሌ። ሃሌሉያ። ቁሙ አጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ቅዱስ ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ከም ቃልካ ኣንብረና። እቲ ዝንበብ ቃልካ ንዓና እዩ እሞ፣ ንዓና ምዃኑ ተረዲእና፣ ሰሚዕና ክስምዓና፣ ናብ ሰማይ ክንጥምተሉ፣ ብመንፈስ ክንዓብየሉ፣ ተኣዘዝናዮ ክንፍጽመሉ ድማ እስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ንዘለኣለም ናትካ እዩ። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስቶ ወጽድቆ ዘአወፈየኒ አወፈይኩከ። መንግስተ ሰማይ ቀሪባ ኣላ እሞ እመኑ ተነስሑን። እዚ ናይ ጎይታናን ኣምላኽናን መድሓኒናን የሱስ ክርስቶስ ወዲ መዝሙር ዝጸሓፎ መልእኽቲ እዩ። በረኸቱ ምስ ኩላትና ህዝበ ክርስቲያን ይኹን። ወንጌል ሉቃስ ምዕራፍ 7 ካብ ፍቕዲ 1 ክሳብ 9። ብዘሎ ዘረብኡ ኣብ እዝኒ ህዝቢ ምስ ወድአ፣ ናብ ቅፍርናሆም ኣተወ። ሓደ ሓለቓ ሚእቲ ዘኽብሮ ባርያኡ ሓሚሙ ንሞት ቀሪቡ ነበረ። ወረ ኢየሱስ ምስ ሰምዐ መጺኡ ንባርያኡ ከሕውየሉ ዓበይቲ ኣይሁድ ናብኡ ልኢኹ ለመኖ። ንሳቶም ድማ ናብ ኢየሱስ መጺኦም፣ "ንሱ ንህዝብና ይፈቱ፣ ቤት ጸሎትና ዝሰርሐልና ኸኣ ንሱ እዩ እሞ፣ እዚ ክትገብረሉ ይግብኦ እዩ" ኢሎም ኣጽኒዖም ለመንዎ። ኢየሱስ ከኣ ምሳታቶም ከደ። ናብ ቤቱ ምስ ቀረበ ኸኣ እቲ ሓለቓ ሚእቲ ኣዕሩኹ ለኣኸ፣ ከምዚ ኢሉ፣ "ጎይታይ፣ ኣብ ትሕቲ ናሕሰይ ክትኣቱ ኣነ ኣይበቕዕን እየ እሞ ኣይትድከም። ስለዚ ድማ ንርእሰይ ናባኻ ንምምጻእ ብቕዕቲ ገይረ ኣይቆጸርክዋን። ግናኸ ሓንቲ ቃል ተዛረብ፣ ወደይ ከኣ ይሓዊ። ኣነ ድማ ኣብ ትሕቲ በዓል ስልጣን ዝግዛእ፣ ኣብ ትሕተይ እውን ዓቀይቲ ዘለዉኒ ሰብ እየ እሞ፣ ነዚ ኺድ እብሎ ይኸይድ፣ ነቲ ድማ ንዓ ይብሎ ይመጽእ። ንባርያይ እውን እዚ ግበር ይብሎ ይገብር ከኣ።" ኢየሱስ እዚ ምስ ሰምዐ ተገረመ። ግልጽ ኢሉ ኸኣ ነቶም ዝሰዓብዎ ህዝቢ፣ "ከምዚ ዝበለት ዓባይ እምነትሲ ኣብ እስራኤል እኳ ኣይረኸብኩን እብለኩም ኣለኹ" በሎም። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጎይታ ንደቀ መዛሙርቱ። ኣመን። ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮም እግዚእነ ኣምላክነ መድኃኒነ ኢየሱስ ክርስቶስ ንድሕሪ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ቅዱስ ሕያው ዘተወልደ እማርያም ቅድስት ድንግል ተሳለነ እግዚኦ። ተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ ስብሐት ውስተ ሰማያት ወነበረ የማነ አቡሁ። ዳግመ በስብሐት ይኩንን ሕያዋን ወሙታን ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ለይኩን ለይኩን ቅዱስ ቅዱስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። ኣእኩትዎ ለአምላክ ርቱዕ ይደሉ። ንዓና ነፍስና ዝኾንካ ዘይትልወጥ ንዓኻ ንኣብ መሰረት ጥበባትን ዕቃበ ኣልባብናን ዕልብናና ዘብራህካልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ፣ ብዘይጠፍእ ከዓ ኣደስካዮ። ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ ብሞት ወድኻ እንተበጃኻዮ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጎይታ፣ ንውድሰካ ኣሎና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጎይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልዊ ዝኾነ፣ እወ፣ እቲ ብባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና የሱስ ክርስቶስ እዩ። ስለዚ ኦ ጎይታ፣ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ኦ ወሃብ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓን ጥሙያት ዝሓሊ፣ ንግፉዓት ዝበቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን ማደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ረዳእን ዘኽታማት ዝኣሊ፣ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዘኸላ ቤተ ክርስቲያን ቅኑዕ መርዓ ዝህብ፣ ኦ ጎይታ፣ ከይዕረፍና ኩሉ ሳዕ ንኣኻ እናወደስና፣ ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ጸለናዮ ጸሎት፣ ተማህለልናዮ ምህልላ ድማ ስለ ትሰምዕ፣ ስለ ትኸፍት፣ ስለ ትገብር ኢና ክንጽውዕ፣ ክንምህለል፣ ክንልምን ጸኒሕና እሞ፣ ለመናና ምህላና ድማ ኣብ ቅድሜኻ ቅቡል ኮይኑ፣ መዓት ዘቑርር፣ ምሕረት ዘውርድ፣ ሰላም ድማ ዘውርድ፣ ካብ ጥፍኣት ነፍስን ካብ ጉድኣት ስጋን ዝሕሉ ድማ ግበረልና። ወፊርና ክንኣቱ፣ ደቂስና ክንትንስእ ጽላልካ ኣውድቐልና። መላእኽትኻ፣ መላእኽቲ ምሕረት ልኢካ ጽለና። ሕማቕ ዝገብሩ፣ ሕማቕ ዝሓስቡ እግዚኣብሔር ኣምላኽና ሓሳቦም ለውጥ፣ ኣእዳዎም ሓዘልና። ነዞም ወፊሮም ዘይተመልሱ እግዚኣብሔር ኣምላኽና ዝዓረፉ በዚ ዕለት እዚ ብብሩህ ገጽካ ተቐበሎም። ነቶም ቆሲሎም ዘለዉ ድማ ፈውሰ ምሕረትካ ለኣኸሎም። ንዓና ድማ እግዚኣብሔር ኣምላኽና ወፊርና ክንኣቱ፣ ደቂስና ክንትንስእ፣ ነብስና ናባኻ ኣማዕቂብና ክንወፍር ክንኣቱ እስኻ ምሳና ኩን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኣብሔር ምሳኹም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኩለን ኣጥፍእወን፣ ኣጥፍእወን ኩለን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና እተመስገነ ይኹን። ነቶም ኣብ ተፈላለየ ኩርናዓት ኮንኩም ነዚ ናይ ምሸት ጸሎተ ምህለላ ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይብጻሕኹም። እግዚኣብሔር ኣምላኽና ኣብ ዕድሜና ሰናይ ፍቓዱ ኮይኑ ነዛ መዓልቲ እዚኣን ነዛ ሰዓት እዚኣን ዝሃበናን ዝወሰኸናን ነታ ዝሃበና ሰዓትን መዓልትን ድማ ኣብ ቤቱ መጺእና ብዝገበረልና ከነመስግኖ፣ ብዝደለናዮ ክንልምኖ፣ ብዝኣበስናዮ ድማ ይቕረ በለልና ክንብሎ ናብ ቤቱ ዝኣኻኸበና ክብርን ምስጋናን ንዕኡ ይኹን። ዘብጻሕናዮ ጸሎት ዝተማህለልናዮ ምህልላ ድማ ኣብ እዝኒ እግዚኣብሔር ኣምላኽና በጺሑ መዓት ዘቑርር ምሕረት ዘውርድ ንዓና ድማ ሓጢኣትና ደምሲሱ ብስጋ ብነፍሲ ዝሕሉ ዘጽልል ይግበረልና። ሎም መዓልቲ ንግሆ ተንሲኦም ነዛ መዓልቲ ምሳና ዝጀመርዋ እንተ ኣጋይሽ ክቕበሉ እንተ ንሳቶም ድማ ናብ ቤተሰቦም ክገሹ ምስ ወፈሩ ኣብ ዕዳጋ ዘይሓሰብዎ ኣብኡ ሞት፣ ምቑሳል፣ ምጉዳል ኣካል ዘጋጠሞም ነቶም ዝዓረፉ እግዚኣብሔር ኣብ መንግስቱ ይቀበሎም። ነቶም ቆሲሎም ዘለዉ ድማ እግዚኣብሔር ስባሮም ክጽግን፣ ቁስሎም ክዝንን፣ ስቓዮም ድማ ክቕልል ሰናይ ፍቓዱ ይኹነልና። ካብ ከምዚ ዓይነት ድማ እግዚኣብሔር ይሓልወና። ገበርቲ ክፉእ ሓሳቦም ክልውጥ፣ ንገበርቲ ክፉእ ድማ እግዚኣብሔር ኣእዳዎም ክሕዘልና ናብ እግዚኣብሔር ክንጽሊ ግብኣና። ምኽንያቱ እዞም ሰባት እዚኣቶም ኣብቲ ዝኸድዎ ዌልማርት እዚ ዘጋጥሞም ሓደጋ ዘጋጥሞም እንተዝፈልጡ ነበሩ ካብ ገዝኦም ምወፁ ነሮም ድዮም? ኣይምወፁን ነይሮም። እሞ ንሕና ድማ ወፂና እንታይ ይረኽበና፣ ወፊርና እንታይ የጋጥመና ንፈልጦ ነገር የብልናን። እሞ ክንወፍር፣ ክንኣቱ፣ ክንድቅስ፣ ክንትንስእ ናተይ ናትኩም ስራሕ እንታይ እያ? ነብስና ናብ ኣምላኽ ምዕቋብ ጥራሕ እያ። ከምቲ መልኣኽ እግዚኣብሔር ኣብ ዙርያቶም ንእግዚኣብሔር ዝፈርህዎ ይሰፍር የናግፎም ከኣ ዝበለ፣ ኣብ ዙርያና መልኣኽ እግዚኣብሔር ክሰፍር ነብስና ናብ እግዚኣብሔር ምምዕቋብ ጥራሕ እሞ ካብ ከምዚ ዓይነት የድሕነና። ንኹልና ድማ ርሑስ ናይ ምስጋና መዓልቲ ይግበረልና። ኣብ ዓመት ሓንቲ መዓልቲ ጥራሕ ኣይኮነትን ናይ ምስጋና ዕለት። ኩሉ መዓልቲ፣ ኩሉ ሰዓት፣ ኩሉ ደቂቕ እንታይ እዩ? ናይ ምስጋና እዩ። እዚኣ ግን ፍልይ ብዝበለት እንታይ እያ? ፋሕ ዝበለ ስድራ ካብ ርሑቕ ካብ ቀረባ ተኣኪቡ ንኣምላኽ ሓቢሩ ክብሪ ምስጋና ዝህበላ እያ እሞ፣ ኩሉ ግዜ ኣመስገንቲ ክንከውን እግዚኣብሔር ይሓግዘና። እዛ ፍልይቲ መዓልቲ ተኣኪብና እነመስግነላ ድማ ምስጋናና እግዚኣብሔር ዝቕበሎ ይግበረልና። ኣቐድም ኣቢሉ ኣቦና ኣበይ ቀሺ ዮሃንስ ወንጌል ሉቃስ ምዕራፍ 6፣ ይቕረታ፣ ምዕራፍ 7 ካብ ቁጽሪ 1 ክሳብ 9 ኣንቢብልና ነይሩ። ደጊመ ከንብቦ እየ። ወንጌል ሉቃስ ምዕራፍ 7 ካብ ቁጽሪ 1 ክሳብ 9። ብዘሎ ዘረባኡ ኣብ እዝኒ ህዝቢ ምስ ወደአ፣ ናብ ቅፍርናሆም ኣተወ። ሓደ ሓለቓ ሚእቲ ዘኽብሮ ባርይኡ ሓሚሙ ንሞት ቀሪቡ ነበረ። ወረ ኢየሱስ ምስ ሰምዐ፣ መጺኡ ንባርይኡ ከሕውየሉ ዓበይቲ ኣይሁድ ናብኡ ልኢኹ ለመኖ። ንሳቶም ድማ ናብ ኢየሱስ መጺኦም፣ "ንሱ ንህዝብና ይፈቱ፣ ቤት ጸሎት ዝሰርሓልና ኸኣ ንሱ እዩ እሞ፣ እዚ ክትገብረሉ ይግብኦ እዩ" ኢሎም ኣጽኒዖም ለመንዎ። ኢየሱስ ከኣ ምሳታቶም ከደ። ናብ ቤቱ ምስ ቀረበ ኸኣ፣ እቲ ሓለቓ ሚእቲ ኣዕሩኽ ለኣኸ፣ ከምዚ ኢሉ ንጐይታ፣ "ናብ ትሕቲ ናህሰይ ክትኣቱ ኣነ ኣይብቑዕን እየ እሞ ኣይትድከም። ስለዚ ንርእሰይ ናባኻ ንምምጻእ ብቕዕቲ ገረ ኣይቆጸርክዋን። ግናኸ ሓንቲ ቃል ተዛረብ፣ ወደይ ከኣ ይሓዊ። ኣነ ድማ ኣብ ትሕቲ በዓል ስልጣን ዝግዛእ፣ ኣብ ትሕተይ እውን ዓቀይቲ ዘለውኒ ሰብ እየ እሞ፣ ነዚ ኺድ እብሎ ይኸይድ፣ ነቲ ድማ ንዓ ይመጽእ፣ ንባርያይ እውን እዚ ግበር ይገብር ከኣ።" ኢየሱስ እዚ ምስ ሰምዐ ተገረመ። ግልጽ ኢሉ ኸኣ ነቶም ዝስዕብዎ ህዝቢ፣ "ከምዚ ዝበለት ዓባይ እምነትሲ ኣብ እስራኤል እኳ ኣይረኸብኩን እብለኩም ኣለኹ" በሎም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ናይ ሕጂ መዛረቢት ኣርእስትና እምበኣር ከም ፍቓድ እግዚኣብሔር ኣምላኽና ምዕራፍ 7 ቁጽሪ 7፣ "ስለዚ ድማ ንርእሰይ ናባኻ ንምምጻእ ብቕዕቲ ገረ ኣይቆጸርክዋን፣ ግናኸ ሓንቲ ቃል ተዛረብ፣ ወደይ ከኣ ይሓዊ።" ኣብዛ ሰዓት እዚኣ ኣብዚ ቅዱስ ቦታ ኮይነ፣ ኣብ ቅድሚ ኣምላኽን ኣብ ቅድሜኹምን ኮይነ፣ ናተይ ዘይኮንኩ ናቱ ክዛረብ፣ ንኹልና ዝጠቕመና፣ ኣባይ ሓዲሩ እግዚኣብሔር ኣምላክ ክምህረና፣ ኩልኹም ኣብ ጸሎትኩም ዘኩርኒ። ኩልና እንሰምዕ ድማ እቲ እንሰምዖ ክስምዓና፣ ተሰሚዑ ድማ መገዱ ከትሕዘና፣ ብናይ መንፈስ ኣእዛን ክንሰምዕ እግዚኣብሔር ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። ስለዚ ድማ ንርእሰይ ናባኻ ንምምጻእ ብቕዕቲ ገረ ኣይቆጸርክዋን፣ ግናኸ ሓንቲ ቃል ተዛረብ፣ ወደይ ከኣ ይሓዊ። ካብዚ ሓለቓ ሚእቲ እዚ ብዙሕ ኢና እንመሃር። ትሕትና ንመሃር፣ እምነት ንመሃር፣ ተስፋ ንመሃር፣ ሰናይ ግብሪ ንመሃር፣ ብሓጢኣቱ ምእማንካ ድማ ንመሃር። ኣብዘን ሓጸርቲ ጥቕስታት እዚ ሓለቓ ሚእቲ እዚ ብዙሕ እዩ ተዛሪቡ፣ ብዙሕ ድማ ንሕና እንመሃረሉ እዩ። ሎሚ ብዛዕባ እቲ ጊልኡ ዝሓመሞ ሓለቓ ሚእቲ ኣይኮነን እዚ ቃል እዚ ክዛረብ። ብመን ደኣሉ ክዛረብ? ብኣይ፣ ብኣኻትኩም ወይ ድማ ንዓይ፣ ንዓኻትኩም እዩ ዝዛረበና። እቲ ሓለቓ ሚእቲ ዝፈትዎ፣ ዘኽብሮ ኣገልጋሊኡ ስለ ዝሓመሞ፣ ንሞት ድማ እቲ ሕማም ዘዳርግ ከቢድ ሕማም ሓሚሙ ስለ ዝነበረ፣ እቲ ሓለቓ ሚእቲ እንታይ እዩ ሰሚዑ? ወረ ኢየሱስ ኣብቲ ዘለዎ፣ ኣብ ቅፍርናሆም፣ እቲ ፈውሲ፣ እቲ መድሓኒት፣ እቲ ዘሐዊ፣ እቲ ኩሉ ዝኽእል፣ እቲ ኩሉ ዝገብር ኣብዚ ከባቢ መጺኡ ኣሎ ዝበሃል ወረ ኢየሱስ ምስ ሰምዐ፣ እንታይ እዩ ገሩ? ነቶም ዓበይቲ ኣይሁድ ኣብቲ ከባቢኡ ዝነበሩ፣ እዚ ፈውሲ፣ እዚ መድሓኒት፣ እዚ ኩሉ ዝኽእል ክርስቶስ ኣብዚ ከባቢ መጺኡ ኣሎ እሞ፣ ንባርያይ፣ ነቲ ዘኽብሮ ግዝኦይ ምእንቲ ከሕውየለይሲ እንታይ ግበሩ? ኪዱ ለምኑለይ ኢሉ እዩ ልኢኽዎም። ንሳቶም ድማ ናብ ኢየሱስ መጺኦም፣ ንሱ ንህዝብና ይፈቱ፣ ቤት ጸሎት ዝሰርሓልና ንሱ ኸኣ እዩ እሞ፣ እዚ ክትገብረሉ ይግብኦ እዩ ኢሎም ኣጽኒዖም ለመንዎ። ኣብ መልእክቲ ያዕቆብ ምዕራፍ 4 ቁጽሪ 6ን ቁጽሪ 10ን እንተ ደኣ ርኢና፣ ብዛዕባ ትሕትና፣ ምኽንያቱ ንሱ ግና ኣብዚሑ ጸጋ ይህብ፣ ስለዚ ድማ ኣምላኽ ንዕቡያት ይጻረሮም፣ ንትሑታት ግና ጸጋ ይህቦም። ኣብ ቅድሚ እግዚኣብሔር ትሑት በሉ፣ ንሱ እውን ልዕል ከብለኩም እዩ። ክብርን ምስጋናን ንኣምላኽና ይኹን። ከይዶም ንኢየሱስ ምስ ለመንዎ፣ ኢየሱስ ከኣ እንታይ እዩ ገሩ? ምሳታቶም ከደ። ናብ ቤቱ ምስ ቀረበ ኸኣ፣ እቲ ሓለቓ ሚእቲ ኣዕሩኹ ለኣኸ፣ ከምዚ ኢሉ፣ "ጎይታይ፣ ኣብ ትሕቲ ናህሰይ ክትኣቱ ኣነ ኣይብቑዕን እየ እሞ ኣይትድከም። ስኻ ናብ ቤተይ፣ ስኻ ናብ ትሕቲ ናህሰይ ክትመጽእ ኣነ ኣይብቑዕ፣ ቤተይ ድማ ንዓኻ ብቑዕ ኣይኮነን።" እንታይ እዩ ዝገብር ዘሎ? ብሓጢኣቱ እዩ ዝእመን ዘሎ። ከምቲ ኣብ ሮሜ ምዕራፍ 3 ቁጽሪ 10 እንታይ እዩ ዝብለና? ከምኡ እውን ተጽሒፉ ኣሎ፣ ሓደ እኳ ጻድቕ የልቦን። ሓደ እኳ ጻድቕ የልቦን። እዚ ሰብኣይ እዚ ድማ፣ ኣነ ኣብ ቤተይ ክትኣቱ ብቑዕ ኣይኮንኩን፣ ኣነ ሓጢኣተኛ እየ። ስለዚ እዩ ድማ ሃዋርያ ጳውሎስ እንታይ፣ ሓደ እኳ ጻድቕ የልቦን። ኣብ ቅድሚ ኣምላኽ ጻድቕ የልቦን። ኣብ ቅድሚ ኣምላኽ ጽድቂ ኮይኑ ዝቑጸረልና እንታይ ተገበርና እዩ? ሓጢኣተኛታት ምዃንና እንተ ኣመንና እዩ። ሕጂ እዚ ኣቦ እዚ፣ እዚ ሓለቓ ሚእቲ እዚ ሰናይ ግብሪ ከም ዝነበሮ መን እዩ መስኪሩሉ? እቶም ደቂ ዓዲ እዮም መስኪሮምሉ። እዚ ክትገብረሉ ግባኣካ እዩ። ሕያዋ እዩ። ቤት ጸሎት ሰሪሕልና እዩ። እሞ እዚ ክትገብረሉ ይግባኣካ እዩ ኢሎም ሕያውነቱ፣ ሰናይ ተግባሩ፣ ቤት ጸሎት ከም ዝሰርሓሎም እቶም ተላኢኾም ዝመጹ ዓበይቲ ደቂ እስራኤል ስለቲ ወዱ ዝሓመሞ ሞታ ኣለቃ ወይ ድማ ሓለቓ ሚእቲ ስሊኡ እዮም መስኪሮም። ኣብ መልእክቲ ያዕቆብ ደጊሙ ምዕራፍ 2 ቁጽሪ 26 እንታይ እዩ ዝብለና? እምበኣር ስጋ ብዘይ መንፈስ ምውቲ ከም ዝኾነት፣ ከምኡ እውን እምነት ብዘይ ግብሪ እንታይ እያ? ምውቲ እያ። ምኽንያቱ እታ እምነቱ ብሰናይ ግብሪ፣ እታ እምነቱ ብቤት ጸሎት ምስርሑ፣ እታ እምነቱ ንጽጉማን ብምርድኡ፣ እታ እምነቱ ጽቡቕ ብምግባር እዩ ዝያዳ ኣንጸባሪቕዋ። ከምቲ መንፈስ ስጋባ ብዘይ መንፈስ ምውት ዝኾነ፣ ከምኡ ድማ እምነት ብዘይ ግብሪ እንታይ እዩ? ምውቲ እያ። ምልእቲ እምነት ነይራቶ፣ ነታ እምነቱ ድማ ብምንታይ ገሊጽዋ? ብሰናይ ግብሪ ገሊጽዋ። ሰናይ ግብሪ ከም ዝነበሮ እቶም ዓበይቲ ደቂ እስራኤል ኣይሁድ ናብኡ ተላኢኾም ዝመጹ መስኪሮምሉ። ምልእቲ እምነት ከም ዘላቶ ከመን እዩ መስኪሩሉ? ጎይታ መስኪሩሉ። ኣብ ምድሪ እስራኤል ዘይረሲ ከምዚ ዝበለ እምነት ኣይረኣኹን። ክብሪ ንኣምላኽ ይኹን። ኣብቲ ወንጌል ማርቆስ ምዕራፍ 11 ቁጽሪ 24፣ ስለዚ እትጽልይዎን እትልምንዎን ዘበለ ከም ዝኾነልኩም እመኑ እሞ ክኾነልኩም እዩ። እዚ ኣቦ እዚ እቲ ልኢኸሉ ዘለኹ ኩሉ ዝኽእል ኩሉ ዝገብር ኢሉ ከይኮነ ከሎ፣ ባሪኡ ከይተፈወሰ ከሎ እንታይ ይገሩ? ኣሚኑ። እትጽልይዎን እትልምንዎን ከም ዝኾነልኩም እመኑ። ወዱ ከም ዝሓዊ ድማ እንታይ ነይርዎ ኢልና? በዓል ሙሉእ እምነት ነይሩ፣ ትሕትና ነይርዎ ኢልና፣ ተስፋ ድማ ሙሉእ ነይራቶ። ኣብ መዝሙር ዳዊት መዝሙር 27 ቁጽሪ 14 እንታይ እዩ ዝብለና? ብእግዚኣብሔር ተሰፎ፣ በርትዕ፣ ልብኻ ቀጥ ይበል፣ ኣጆኻ፣ እወ ብእግዚኣብሔር ተስፋ ግበር። ክብሪ ንኣምላኽ ይኹን። ምኽንያቱ ክልእኾም ከሎ ምስ እምነቱ ክልእኾም ከሎ ድማ ሙሉእ ተስፋ ኣብ እግዚኣብሔር ገሪኡ ልኢኽዎም። እወ ብእግዚኣብሔር ተስፋ ግበር፣ ብእግዚኣብሔር ተሰፎ፣ በርትዕ፣ ልብኻ ድማ ቀጥ ይበል፣ ኣጆኻ ኢሉ። እሞ ካብዚ ኣቦ እዚ ትሕትና፣ እምነት፣ ተስፋ፣ ሰናይ ግብሪ፣ ከምኡውን ብሓጢኣትካ ምእማን። እታ ርእስና እንታይ እያ? ስለዚ ድማ ንርእሰይ ናባኻ ንምምጻእ ብቕዕቲ ገረ ኣይቆጸርክዋን፣ ግናኸ ሓንቲ ቃል ተዛረብ፣ ወደይ ከኣ ይሓዊ። ክብሪ ንኣምላኽ ይኹን። ሎሚ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሕማም ውልቂ ኣለና። ሕማም ሃገርናን ህዝብናን ኣሎና። ሕማም ቤተ ክርስቲያንና ኣሎና። ሕማም ኩሉ ኣለና። ነቲ ብሓንቲ ቃሉ፣ ብሓንቲ ካብኡ ትወፅእ፣ ዝፍውስ፣ ዘቕንዕ፣ ዘጸብቕ፣ ዝምሕር፣ ሓጢኣት ድማ ዝድምስስ። ሎሚ ሕማም ኣለና። ሕማም ውልቂ ኣለና። ሕማም ቤተ ክርስቲያን ኣሎና። ሕማም ሃገርናን ህዝብናን ኣሎና። እሞ ሓንቲ ቃል ተዛረብ። ከም ሃገር፣ ከም ህዝቢ ክንሓዊ፣ ከም ቤተ ክርስቲያን ክንሓዊ፣ ከም ውልቅና ድማ ክንሓዊ፣ ሎሚ ሓንቲ ቃል ንስኻ ተዛረብ ክንብሎ ግባኣና። ምኽንያቱ ሓንቲ ቃል ናይ ኣምላኽና እንታይ እያ? ፈውሲ እያ። ንኹሉ ትኸውን እያ። ብዙሕ ቃላት ኣይሓተተን። እዚ ሞት ኣለቃ ሓንቲ ቃል ጥራሕ ተዛረብ። ኣበይ ኮንካ? ኣብ ዘለኻዮ ኮንካ። ወደይ ድማ እንታይ ይኸውን? ይሓዊ። ኣብ መዝሙር ዳዊት መዝሙር 107 ቁጽሪ 20 እንታይ እዩ ዝብለና? ቃሉ ልኢኹ ኣሕወዮም፣ ካብ ጉድጓዶም ከኣ ኣናገፎም። ክብሪ ንኣምላኽ ይኹን። ቃሉ ልኢኹ ኣሕዋዮም፣ ካብ ጉድጓዶም ድማ ኣናገፎም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ካብዚ ዘመን እዚ፣ ካብዚ ቅንያት እዚ ምሕዋይ ዘድልዮ ግዜ ዋላ ሓደ የለን። ንጠምት ናብ ሃገርና፣ ንጠምት ናብ ህዝብና፣ ንጠምት ናብ ከባቢና። ካብዚ ዘለናዮ ገዛ ኣውፂኦም በዚ ቁሪ ኣብ ደገ ተደርበይና ከመይ ይስምዓና? መፍትሒ ረሲዕና ተኸይድና ኣብ ግዜ ቁሪ ብውሽጢ ዘሎ እንድሕር ደንጉይና ንደቂቕ ደው ዘይንብል ማዕጾ እንዲና እናኳሕኳሕና ክንሰብር እንደሊ። ክንደይ ወገናትና ግን ካብ ቤቶም ኣብ ካንሸሎ ኣብ ደንበ ከም እንስሳ ዝተዘርበዩ ሕሙማት፣ ህፃናት፣ ሽማግለታት ኣለዉ። እሞ ልዕሊ እዚ ሕማም ኣሎ? ልዕሊ እዚ ስቓይ ኣሎ? ልዕሊ እዚ ቃንዛ ኣሎ? የለንማ። ሓንቲ ቃል ተዛረብ። ንሕና ክንሓዊ፣ ህዝብና ክሓውዩ፣ ሃገርና ክትሓዊ፣ ቤተ ክርስቲያንና ድማ ክትሓዊ ክንብሎ እግባኣና። ብድሕሪኡ ናይ መን እዩ? ናይ እግዚኣብሔር እዩ። ምክንያቱ እግዚኣብሔር ኣምላኽና ኩሉ ግዜ እንታይ እዩ? ቀረባ እዩ። ኣብ ምሳሌ 15:29 እንታይ እዩ ዝብለና? እግዚኣብሔር ነቶም ረሲኣን ርሑቖም እዩ፣ ንጸሎት ጻድቃን ግና እንታይ እዩ? ይሰምዖ እዩ። እዝኒ ኣለዎ ሰሚዑ፣ ዓይኒ ኣለዎ ድማ ይርእዩ። እግዚኣብሔር ንረሲኣን እንታይ እዩ? ርሑቖም እዩ፣ ንጸሎት ጻድቃን ግና ይሰምዖ እዩ። እግዚኣብሔር ብጸሎት ተቐሪብናዮ፣ እግዚኣብሔር ብእምነት ተቐሪብናዮ፣ እግዚኣብሔር ድማ ብተስፋ ትሕት ኢልና እንተቐሪብናዮ፣ ንእግዚኣብሔር ክትደሊ ኢልካ ካብ ቦታ ናብ ቦታ፣ ካብ ሃገር ናብ ሃገር፣ ካብ ከተማ ናብ ከተማ ምኻድ የለን። እግዚኣብሔር ኣብ ኩሉ እዩ። ምድሪ ብምልኣ ናይ እግዚኣብሔር እያ። እግዚኣብሔር ኣብ ኩሉ ኣሎ። እንታይ ግን ድለ? ትሕትናይ ትሕትናኹም፣ እምነተይ እምነትኩም። ናብ ኣምላኽ ብሓጢኣትና ተኣሚንና ምሉእ ተስፋ ጌርና ከም ዝሰምኣይ ኣብ ኣምላኽ ምቕራብ ግና የድልየና። ምኽንያቱ ኣነ ንስኻ ናብ ቤተይ ክትኣቱ ንርእሰይ ስለምንታይ ደይ ኣነ ናባኻ ዘይመጻኹ? ስለምንታይ ሰብ ልኢኸልካ? ካብ ዝልእኽ ባዕለይ ዘይመጽእ፣ ካብ ሰብ ዝሰድስ ባዕለይ ዘይመጸካ፣ ግን ናባኻ ክመጽእ፣ ኣብ ቅድሜኻ ደው ክብል ንነብሰይ እንታይ ብቕዕቲ ገረ ኣይወሰድክዋን። ንርእሰይ ብቕዕቲ ገረ ኣይቆጸርክዋን። ግናኸ ንዓኻ ርሑቕ ዘይርሕቐካ፣ ኣብ ኩሉ ብዘለኻዮ ኮንካ ክትፍውስ ትኽእል ኣምላኽ ኢኻ እሞ፣ ሓንቲ ቃል ተዛረብ፣ ወደይ ከኣ ይሓዊ። ኣነ ድማ ኣብ ትሕቲ በዓል ስልጣን ዝግዛእ፣ ኣብ ትሕተይ ድማ ዓቀይቲ ዘለውኒ ሰብ እየ እሞ፣ ነዚ ኺድ ብሎ እኸይድ፣ ነቲ ሓደ ድማ ንዓ ብሎ ይመጽእ፣ ንባርያይ እውን እዚ ግበር እብሎ ይገብር ከኣ። እዚ ምስ ሰምዐ ኢየሱስ እንታይ ኮነ እዩ ዝብለና? ተገረመ፣ ተደነቐ። ኣብ ምድሪ እስራኤል ነቶም ዝስዕብዎ ነበሩ እንታይ ኢልዎም? ከምዚኣ ዝበለት ዓባይ እምነት ኣይረኸብኩን እብለኩም ኣለኹ በለ። ሰብ ዘይኮነ ዝያዳ ኩሉ እምነትና ከምዚ ነዚ ሓለቓ ሚእቲ እግዚኣብሔር ጎይታ ዝመስከረሉ፣ ጎይታ ዝፈልጣ፣ ጎይታ ዝምስክረላ እምነት ድማ ይሃልወና። ሰባት ድማ ብሰናይ ግብርና ዝምስክሩልና ክኸውን። ምኽንያቱ እዚ ይግብኦ እዩ። በዓል ሰናይ ግብሪ እዩ። ቤት ጸሎት ኣስሪሕልና እዩ። እዚ ዝሓተካ ዘሎ ባሪኡ ከተሕውየሉሲ ይግብኦ እዩ ኢሎም። ዝያዳ ኩሉ ድማ እምነቱ ድማ ትሕትንኡ፣ ምሉእ ተስፍኡ ብሓጢኣቱ ተኣሚኑ ኣብ ቅድሚ ኣምላኽ ክቐርብ፣ ኣምላኽ ድማ ናብ ቤቱ ብቑዕ ከም ዘይኮነ ንሱ ክኣቱ። ሎሚ እኮ ኣብቲ እዋን እቲ ነይርና ተትኸውን፣ ጎይታ ኣብ ገዛና ተዝኣቱ፣ ኣነ ከማኻትኩም ድየ፣ ጎይታ እኮ ኣብ ገዛይ ዝኣተወ ኢልና እንታይ ምገበርና? ሰባት ምረገጽና፣ መሽካዕለልና፣ መን ከማና ምበልና፣ ምተጀሃርና። እዚ ግን እንዳመጸ ከሎ እዩ፣ ኣይትመጽእን ኢኻ ናብ ቤተይ፣ ንዓኻ ዝበቅዕ ቤት የብለይን። ክትመጸኒ ተዝደሊ፣ ኣነ ነዛ ነብሰይ እውን ኣብ ቅድሜኻ ብቕዕቲ ገረ ስለ ዘይቆጸርክዋን ስለ ዘይወሰድክዋን እየ ናባኻ ዘይመጻኹ እሞ፣ ሓንቲ ቃል ጥራሕ ተዛረብ፣ ወደይ ድማ ክሓዊ እዩ። ኣይትድከም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ስለ ህይወትና፣ ሎሚ ስለ ምድርና፣ ሎሚ ስለ ቤተ ክርስቲያንና፣ ሎሚ ስለ ዓለምና፣ ሎሚ ስለ ጎረባብትና ሓንቲ ቃል ተዛረብ እሞ ኩሉ ክቐንዕ፣ ኩሉ ክጽብቕ፣ ኩልና ድማ ክንምሓር ሓንቲ ቃል ጥራሕ ተዛረብ ክንብሎ ግባኣና። እዚ ሓንቲ ቃል ተዛረብ ክንብሎ ከለና ግና ትሕት ኢልና፣ ምስ ሙሉእ እምነት፣ ምስ ሙሉእ ተስፋ፣ ብሓጢኣትና ድማ ተኣሚንና፣ ተላይ ድማ ሰናይ ግብሪ እናገበርና። ምኽንያቱ እዚ ኣቦ እዚ ትሕትና ርኢናሉ፣ እምነት ርኢናሉ፣ በዓል ሙሉእ ተስፋ ምዃኑ ርኢናሉ፣ ሰናይ ግብሪ ተመስኪሩሉ፣ ብሓጢኣቱ ድማ ተኣሚኑ። እዚ ገርና ናብ ኣምላኽ ተቐሪብና፣ ኣምላኽና ኣምላኽ ኩልና እዩ። ንኹልና ዝሰምዕ እዩ። ንኹልና ድማ ዝገብር እዩ። ንኹልና ድማ ከምዚ ኮይንና ሓንቲ ቃል ጥራሕ ተዛረብ እንተኢልናዮ፣ ኣምላኽና ንህይወትና ዘቕንዕ፣ መገድና ዘጸብቕ፣ መዓት ድማ ዘቑርር፣ ኩሉ ኩነታትና ቀንጢጡ ድማ ጽቡቕ ነገር ከምጻልና እግዚኣብሄር ብሓንቲ ቃል ኩሉ ነገር ክቕይር ይኽእል እዩ። ሓንቲ ቃል ጥራሕ ተዛረብ፣ ወደይ ድማ ይሓዊ፣ ኣይትድከም። እሞ ንሕና ድማ እዚ ቃል እዚ ሎሚ ንዓና እዩ። እዚ ሞት ኣለቃ ሓደ ወዲ እዩ ሓሚምዎ። ሎሚ ግን ዝሓመመት ዓለም እያ ዘላሃና። ዝሓመመት ነፍሲ እያ ዘላሃና። ዝሓመመት ቤተ ክርስቲያን እያ ዘላሃና። ዝሓመመ ሃገርን ህዝብን እዩ ዘለና። ሓንቲ ቃል ተዛረብ ክንብሎ ግባኣና። ኣምላኽና ንኹሉ ብሓንቲ ቃሉ ከም ሓደ ሰብ ገይሩ ናይ ሓጢኣትና ሕማም፣ ናይ ስጋና ሕማም፣ ኩሉ ሕማቕና ክቕንጥጥ፣ ክፍውስ ኣምላኽና ኩሉ ዝኽእል እዩ። ቀረባ እምበር ርሑቕ ኣይኮነን። ሓያል እምበር ድኹም ኣይኮነን። ሰናይ እምበር ኣምላኽና ድማ ጨካን ኣይኮነን። እንታይ ደኣ ኣቀራርባና ነጸብቕ። ሎሚ እኮ ትዕቢት እዩ ዝቐትለና። ኣብ ቤት ኣምላኽ ነርና፣ ኣብ ቤት ኣምላኽ ዘይመጹ እንድሕር ረኺብናዮም ንዕበየሎም፣ ንንየተሎም፣ ንጀሃረሎም። ግን ናብዚ ክንመጽእ ከለና ብቑዓት ኮይንና ዲና ንመጽእ? ኣይኮናን። በከመ ምሕረትከ ወኣኮ በከመ ኣበሳነ፣ ከም ምሕረትካ ደኣ እምበር ከም በደልና ኣይኺደና ኢልና ሓጢኣተኛታት ኮይንና ኢና ንመጽእ እምበር ብቑዓት ኮይንና ኣይኮንናን ናብዚ ንመጽእ። ዘይብቑዓት ምዃንና ኣሚንና ትሕት ኢልና ካብ ኣምላኽና ምሉእ ተስፋ ገርና ተመጺና ግን ኣምላኽና ድማ ኩሉ ከጸብቐልና ኩሉ ከቕንዓልና ድማ ንዕኡ ዝርሕቖ ነገር የብሉን እሞ ንሕና እዚ ቃል እዚ ሎሚ ንዓና ምዃኑ ተረዲእና ከምቲ ናይ ሓለቓ ሚእቲ ብኹሉ ነገሩ ጎይታ ዝመስከረሉ፣ ባርያይ ወደይ ዝበሎ ድማ ዝተፈወሰሉ፣ ካልኦት እውን ናይቲ እምነት እቲ ናይ ሚእቲ ሓለቓ ብሰብ ዘይኮነ ድማ ብኣምላኽ ዝተመስከረሉ ከምኡ ክንከውን ድማ እግዚኣብሔር ንኹልና ይሓግዘና። እታ ቀንዲ እንታይ እያ? ስለዚ ድማ ንርእሰይ ናባኻ ንምምጻእ ብቕዕቲ ገረ ኣይቆጸርክዋን እሞ፣ ግናኸ ሓንቲ ቃል ተዛረብ፣ ወደይ ከኣ ይሓዊ። ሓንቲ ቃል ኣምላኽና እንታይ እያ? ፈውሲ እያ፣ መድሓኒት እያ፣ ብርሃን እያ ድማ። እሞ ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ከምዚ እዚ ናይ ሚእቲ ሓለቓ ብሕማም ባሪኡ ሕማም ከቢድዎ፣ ናብ ሞት ቀሪብዎ ምስ ረኣየ፣ ትሕት ኢሉ፣ ተስፋ ገይሩ፣ ኣሚኑ፣ ናብ ጐይታ ሰባት ዝለኣኸ እሞ ባርያኡ ድማ ዝተፈወሰሉ፣ ንሕና ድማ ከምዚ ኢልና ክንቀርብ እሞ፣ ኩለንትናና ካብ ህይወትና ክሳብ ሃገርና፣ ካብ ሃገርና ስጋዕ ቤተ ክርስቲያንና፣ ካብ ቤተ ክርስቲያንና ዓለም ሙሉእ ክትፍወስ ድማ ሓንቲ ቃል ተዛረብ እሞ ንሕና ክንፍወስ ኢልና ብእምነት፣ ብትሕትና፣ ብተስፋ ክንቀርቦ እግዚኣብሔር ኣምላኽና ንኹልና ይሓግዘና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ድማ እግዚኣብሔር ጽን ኢሉ ይስማዕኹም። ሕማም ከም ዘለና፣ ፈውሲ ከም ዘድልየና ተረዲእና፣ ናብ ኣምላኽ ሓንቲ ቃል ተዛረብ ኢልና ብእምነት ክንቀርብ ድማ እግዚኣብሔር እምነት ይወስኸና። ስለ ቃል ኣምላኽና ምስጋና ይብጽሓዮ። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጐይታ ጐይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት፣ ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። ኣማን ብኣማን፣ ኣማን ብኣማን፣ ኣማን ብኣማን፣ ኣማን ብኣማን፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም። ኣማን ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም፣ መንግሥተ ሥላሴ ዘለዓለም። ዝሰኣኖ ደሎ ንጐይታ፣ ዝሰኣኖ ደሎ ንጐይታ፣ ዝሰኣኖ የልቦን፣ ዝሰኣኖ የልቦን፣ ዝሰኣኖ የልቦን ንጐይታ፣ ዝሰኣኖ ዘሎ ንጐይታ፣ ዝሰኣኖ ዘሎ ንጐይታ፣ ዝሰኣኖ የልቦን፣ ዝሰኣኖ የልቦን፣ ዝሰኣኖ የልቦን ንጐይታ፣ ዝሰኣኖ ዘሎ ንጐይታ፣ ዝሰኣኖ ዘሎ ንጐይታ፣ ዝሰኣኖ የልቦን፣ ዝሰኣኖ የልቦን፣ ዝሰኣኖ የልቦን ንጐይታ፣ ዝሰኣኖ ዘሎ ንጐይታ፣ ዝሰኣኖ ዘሎ ንጐይታ፣ ዝሰኣኖ የልቦን፣ ዝሰኣኖ የልቦን፣ ዝሰኣኖ የልቦን ንጐይታ። ነፍሰይ ናብ ኣምላኽ የማዕቍባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቍባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቍባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ኣይ፣ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና ዝማሬ መላእኽቲ እተቐበለ ይቀበለልና። ኣሜን። ብዝማሬ መላእኽቲ እተሓጎሰ እግዚኣብሔር ኣምላኽና ብዝማሬና ድማ ይተሓጎሰልና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ንኽንጅምር ዘነቓቓሕኻና፣ ጀሚርና ንኽንፍጽም ድማ ሓይሊ ዝሃብካና ንስኻ ኢኻ እሞ ክብርን ምስጋናን ንዓኻ ይኹን። ኣሜን። ኩሉ ዘብጻሕናዮ ጸሎት፣ ተማህለልናዮ ምህልላ ድማ መንፈስካ ተመሪሕና፣ ብእምነት ተመሊእና፣ ጸሊናዮ ተማህሊልናዮ ክኸውን እሞ ካባኻ ድማ መልስኻ፣ መልሲ ድሕነት፣ መልሲ ምሕረት፣ መልሲ ሰላም ክንረኽበሉ ድማ ፍቓድካ ይኹነልና። ኣሜን። ከምቲ ክንመሃሮ ጸናሕና ቃልካ፣ ኣነ ንስኻ ናብ ቤተይ ክትኣቱ ብቑዕ ኣይኮንኩን። ናባኻ ንምምጻእ እውን ነብሰይ ብቕዕቲ ገይረ ኣይወሰድክዋን። ንስኻ ሓንቲ ቃል ተዛረብ እሞ ወደይ ድማ ይሓዊ ኢለካ። ብእምነቱ ዝተደነቕካ፣ ብእምነቱ ዝተገረምካ፣ እምነቱን ትሕትንኡን ብሓጢኣት ምእማኑን ሰናይ ግብሩን ርኢኻ ድማ ኩሉ ዝገበርካሉ፣ ሕቶኡ ዝመለስካሉ፣ ባሪኡ ዝፈወስካሉ ቅዱስ ኣምላኽና፣ ንዓና ድማ ሓንቲ ቃል ተዛረብ እሞ ደቅኻ ክንሓዊ፣ ደቅኻ ክንፍወስ፣ ደቅኻ መገድና ክቐንዕ፣ ከም ሃገር፣ ከም ቤተ ክርስቲያን፣ ጥዕና ዘለዋ ቤተ ክርስቲያን፣ ጥዕና ዘለዋ ሃገር፣ ጥዕና ዘለዎ ህዝቢ ክህልወና ሓንቲ ቃል ተዛረብ። ነቲ ንስኻ እትዛረቦ ድማ ህይወት ምዃኑ ፈሊጥና ብእምነት ክንቅበሎ ድማ እምነት ወስኸና። ኣብ ቅድሜኻ ድማ ትሕት ዝብላ ነብሳት ሃበና። ብሓጢኣት ድእመና፣ ብሰናይ ግብሪ ድማ ዝፍለጣ ነብሳት ሃበና። ቅዱስ እግዚኣብሔር ኣምላኽና፣ እቲ ቃል ንዓና ተስፋ እዩ እሞ፣ ሓንቲ ቃል ናትካ ንዓለም ምሉእ ክትፍውስ፣ ክትምሕር ክትኽእል እያ እሞ፣ ሕጂ እውን ሓንቲ ቃል ተዛረበና። ሓንቲ ቃል ተዛረበና። ሓንቲ ቃል ድማ ተዛረበና። ንዓና ድማ ሰማዒት እዝኒ፣ ኣማኒት ልቢ ሃበና። ቅዱስ እግዚኣብሔር ኣምላኽና፣ እዞም ኣብ ከባቢና ምሳና ጀሚሮማ ነዛ መዓልቲ እዚኣ፣ እንተ ጋይሽ ክቕበሉ፣ እንተ ክገሹ፣ ምስ ስድራ ቤቶም ተኣኪቦም ነዛ መዓልቲ ምስጋና ከብዕልዋ ዝሓሰቡ፣ ብህይወት ዘየለዉ፣ ኣብ ዕዳጋ ከይዶም ናብ ቤቶም ዘይተመልሱ፣ ካብ ከምዚ ዓይነት ሓደጋ ሞት ሓልወና። እቲ ዕዳጋ ንሕና ንውዕሎ ኢና፣ እቲ ምውጻእ እውን ክንወጽእ ኢና ንውዕል እሞ፣ ኣብ ምውጻእና፣ ኣብ ምእታውና፣ ኣብ ቤትና፣ ኣብ ኩሉ እግዚኣብሔር ኣምላኽና ንስኻ ምሳና ኩን። ኣብ ዙርያና መላእኽትኻ፣ መላእኽቲ ምሕረት ልኢኽካ ሓልወናን ኣጽልለናን። ሕማቕ ዝሓስቡ ሓሳባቶም ለውጠልና፣ ሕማቕ ዝገብሩ ድማ ኣእዳዎም ሓዘልና። ኣብዛ ሰዓት እዚኣ እግዚኣብሔር ኣምላኽና ምስ ስድራ ቤቶም ተኣኪቦም ክሕጎሱ እናሓሰቡ ኣብ ሓዘን፣ ኣብ ብኽያት፣ ኣብ ሰቐቓው ስድራ ቤቶም ጎዲሎሞም ዘለዉ ሓዘኖም ደብስ። ነቶም ዝዓረፉ ድማ መንግስትኻ ኣውርሶም። ነቶም ቆሲሎም ዘለዉ ድማ ፈውሰ ምሕረትካ ለኣኸሎም። ንዓና ድማ እግዚኣብሔር ኣምላኽና ምሳና ውዒልካ ኢኻ ነመስግነካ፣ ምሳና ክትሓድር ድማ ንምዕቆበካ። ከምዚ ናብ ቅዱስ ቦታኻ ዝኣኻኸብካና ነናብ ቤትና ድማ መገድና መገዲ ደሓን መገዲ ሰላም ግበረልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበና። እዚ ተረኺቡ ዘሎ ሰላም ድማ ናይ ሓቂ ሰላም ግበረልና። መዓንቀፍቲ ሰላም ኣርሕቐልና። ኣብ ሰላም ክነብሩ ዘይደልዩ ብዙሓት እዮም። ሰላም ተመጸ ዝሓሙ፣ ድምፂ ሰላም ተሰምዑ እውን ደቂሶም ዘይሓድሩ ብዙሓት ኣለዉ እሞ እግዚኣብሔር ኣምላኽና ሰላም ግና ንኹሉ እያ እሞ ናትካ ሰላም ይኹነልና። ናትካ ሰላም ይኹነልና። እቲ ኲናት ንኹልና ጎዲእና፣ ንኹልና ኣጥፊእና፣ ንኹልና እውን ክሳራ ኣምፂእልና እዩ እሞ እዚ ሰላም እዚ ድማ ንኹልና ዘርብሕ ግበረልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማኢታትን ጸሎት ኣይትፈለየና። ኩሎም ወሊድና እነዕብዮም ዘለና ባርኸልና፣ ንዓኻ ዝጎኑ ግበረልና። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ካብ ኣቦና ኣቡነ ኣረጋዊ ጻድቕ በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አብየ ካህናት ወአብየ ዲያቆናት ዕድዋን ሳይርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሰየነ እስከ ኩላን ሰማያት። እግዚኦ መሐረነ ክርስቶስ ትበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ ኦ አቡየ ቀሲስ በጸሎትከ ቅድስት። ብዝሓለፈ ይምሓረና፣ ብዝመጽእ ከኣ ሓልወና። ምእንተ እግዝእትነ ማርያም መሓረና ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። እግዚኣብሔር ይቀበሎ፣ ኣብ ሰማይ ይዕረግ።